ወዲ ሰብ ዘለዎ ናይ ህይወት ደረጃ ንምስትኽኻል ብዙሕ ላዕልን ታሕትን ይብል፣ ብዙሕ እውን ይጽዕር እዩ። ብፍላይ ከኣ ኣብ ዝተሓተ ናይ ህይወት መነባብሮ እንተ ደኣ ሃልዩ፣ ዝተሓተ ናብርኡ ንምልዓል፣ ካብ ድኽነት ንምንጋፍ፣ ከምኡ እውን ዝተመቻቸወን ቅሱን ዝኾነ ህይወት ንምንባር፣ ካብ ዝተሓተ ክሳብ ዝለዓለ ዝተፈላለየ ስራሕ ይሰርሕ። ኣብዚ መንጎ እዚ ግና ቀልጢፉ ዝሰምረሉን ኣብ ዝሓሰቦ ዝበጽሕን ሰብ ኣመና ውሑድ እዩ። ዝበዝሕ ሰብ ቀልጢፉ ኣብ ዝሓሰቦ ይበጽሕን ኣብ መንጎ ብጣዕሚ ብብዙሕ መሰናኽላት የጋጥምዎ። ነቲ ሓደ መሰናኽል እንተሰጊርካ እቲ ሓደ የጋጥም። ብፍላይ እውን ኣብ መንጎኻ ሓጋዚ ኣካል እንተዘይሃሊካ ቀልጢፍካ ኣብ ዓወት ንምብጻሕ ብዙሕ ትጽገም። በዚ ኸኣ ብዙሕ ሰብ ኣሎ ቀልጢፉ ተስፋ ዝቖርጽ። ደቂ ሰባት ክንበሃል እንከለና ናይ ባዕልና ገዲፍና ናይ ሰባት እንዳረኣና ኢና እንዛረብ። እንተሓለፈሉ ንምንታይ ሓለፈሉ ዝዓይነቱ ይመስል። ብዛዕባኡ ሕማቕን ጽቡቕን ይውረ። ካበይ ኣምጺእዎ፣ ሰሪቕዎ ይኸውን እንዳተባሃለ ብዙሕ ይውረ። ጸጊምዎ ኣብ ገዝኡ እንተደቂሱ ኸኣ ዘይሰርሕ፣ ፈጣሪ ዓይነ ብርኪ ሂብዎ እናሃለወ እንዳበለ ይውረ። ዓበይቲ እንትምስሉ ሰብሲ ዝበልዖ እምበር ዝዛረቦ ይስእንን ክብሉ ይዛረቡ። ለካ ከምዚ ክረኽቡ እንከለዉ እዮም ከምኡ ኢሎም መሲሎም። ግና ኸኣ ኩሉ ነገር ኣብ ነብስኻ ምስ በጽሐ ኢኻ እትርድኦን እትግንዘቦን። እቲ ዓወት እንተኾነ ብረሓጽካ ምስ ተዓወትካ ካብ ሰብ ብረሓጹን ደኺሙን ከም ዝልወጥ ይርድአካ። እንተትጸገም እውን ማዕረ ምስ ተጸገምካ ይርድአካ። ሎማዓንቲ ሓደ ሓውና ኣብ ህይወቱ ዘጋጠሞ ሓቀኛ ተጓንፎታት ንኻሊእ መምሃሪ እንተኾነስ፣ እስከ ብስመይ ንብዙሓት ኣምህሩለይ ዝበለና ዛንታ ኢና ናባኹም ሒዝናዮ ቀሪብና። እዚ ዛንታ ኸኣ ሓሪና ንቤተሰብ ንማኪ ሚድያ ኣቕሪብናልኩም ኣለና እሞ ተመሃሩሉ እስኪ። እዚ ነዚ ናይ ህይወት ተመክሮኡ ዘካፍለና ሓውና ሽሙ ጥራሕ ቀይርና፣ ዝተረፈ ዛንታ ህይወቱ ግና ንትረኻ ከም ዝጥዕም ጌርና ኣዳሊናልኩም ኣለና እሞ ሰናይ ጻንሒት ንኹለኹም ቤተሰብ ናይ ማኪ ሚድያ። ክሳብ መወዳእታ ምሳና ጽንሑ ብምባል ናብቲ ዛንታ ክነብለኩም። እዚ ሓውና ኣሮን ይበሃል። ኣብ ፈለማ ህይወት ዛንትኡ ከዕልለና እንተሎ ህይወት ዓርሳ ዝኸኣለት ሓንቲ ዓባይ ፊልም እያ እዩ ዝብለና። ህይወት ዓባይ ፊልም እያ። ኣብ ውሽጣ ዘለና ደቂ ሰባት ከኣ ተዋሳእቲ ናይታ ፊልም ኢና። ልኡል ፈጣሪ ከኣ ደራሲ ናይዛ ዓባይ ህይወት ዘርእስታ ፊልም እዩ። ብልክዕ እውን ሓቁ እዩ። እዛ ንነብራ ህይወት ካብ ፊልም ኣይትነኣኣስን። ብስርዓት እንነብሮ ህይወት ብካሜራ ተዝቕረጽ ነይሩ፣ ነቲ ሕዚ ፊልም እንብሎ መንዓቐ ነይሩ። ኩልና ደቂ ሰባት ኣብ ናይ ባዕልና ህይወት ዋና ተዋሳእቲ ኢና። ናይ ኣሮን ህይወት ፊልም እያ። ህይወት ፊልም እያ ዝበላ ስቕ ኢሉ ካብ መሬት ተላዒሉ ኣይኮነን። ኣብ ህይወቱ ብጣዕሚ ብዙሓት ጸገማት ኣሕሊፉ ስለ ዝረኣየ እዩ ከምዚ ክብል ተዛሪቡ። ኣሮን ካብ ወለዱ ክውለድ እንከሎ መጀመርታ ከባቢ ወላዲቱ ንዕኡ ክትወልድ እያ ህይወታ ስኢና። በዚ ኸኣ ኣሮን ናይ ንእስነት ዕድሚኡ ብዘይ ኣዶ ከሕልፎ ተገዲዱ። ብዘይ ኣዶ ጥራሕ ዘይኮነስ ምስ ሰበይቲ ኣቦኡ ስለ ዝዓበየ ምንም ኣይተመቸዎን ነይሩ። ኣቦኡ እንተኾነ ብሰንክኻ ሰበይተይ ሞይታ እንዳበለ መዓልታዊ ይወቕዖ። እንተታ ሰበይቲ ኣቦኡ እውን ብምኽንያት ብዘይ ምኽንያት ትወቕዖ። መቸም ኣቦኡ ዘይፈትዎ ሰበይቲ ኣቦኡ ከመይ ጌራ ክትፈትዎ? ንእሽተን ጉብዝ ምስ በለማ ዘይዓቕሙ ስራሕ እንዳስርሐት ኣመና ትውጽዖ። ብፍላይ ከኣ ቆልዓ ምስ ወለዱ ንኣሮን ጠቕሊሎም እዮም ዳርጋ ረሲዖሞ። ኣብ መዓልቲ ሰለስተ ግዘ ምብላዕ ዝበሃል ኣይነበረን። ህይወት ንኣሮን ገና ካብ ብቁልዕነቱ እያ ምፍታን ጀሚራቶ። ዋላ ዓብዩ ቁልዕነቱ ክዝክር ኣይደልን። ትምህርቲ እውን ብኣግባቡ ኣይተምሃረን። በዚሓ እንተተባሂላ ኣብ ሰሙን ሰለስተ ግዘ እዩ ዝኸይድ ነይሩ። ናይዚ ምኽንያት እውን ከኣ ኣብ ትምህርቱ ሰነፍ እዩ ነይሩ። ብስሩ እውን ነቲ ትምህርቲ ካብ ሻምናይ ክፍሊ ንላዕሊ ኣይቀጸሎን። ኣብ ከባቢ 12 ዕድሚኡ ኣኩኡ ምሳይ እስከ ሞክሮ ኢሉ ይወስዶ እሞ ብዝተወሰነ መልክዑ ህይወት ዝሓሸ ኮነትሉ። ካብ ናይ ኣቦኡን ሰበይቲ ኣቦኡን በትሪ ድሒኑ ወደይ ዝብልዎ ረኺቡ ቅስም በለ። ሞያ ንኽለምድ እዘክኡ ናብ ሓደ መሓዝኡ ስራሕ የእትዎ። ኣሮን እውን ኣኩኡ ኣብ ዘእቶ ናይ እንዳ ሴራሚክን ማቴኔላን ስራሕቲ እንዳሰርሐ ይነብር። ነቲ ስራሕ ብደንቢ ምስ ለመዶ እናተኸፈሎ ምስራሕ ይጅምር እሞ ባዕሉ ብባዕሉ መንገዲ ገንዘብ ክረክብ ይጅምር። እዚ ንዕኡ ዓብዪ ተስፋ እዩ ኮይኑዎ ነይሩ። ምስ ኣላክኡ እውን ትምህርቱ ኣብ ሻምናይ ክፍሊ ኣቋሪጹ ስራሕ ጀሚሩ ንባዕሉ ረኣየ። ጸልማት ዝመሰሎ ዘይስገር ዝመሰሎ ህይወት ሰጊሩ ተረኣዮ። ኣሮን ወዲ 24 ዓመት ምስ ኮነ ንበይኑ ገዛ ተኻርዩ እንዳሰርሐ ምንባር ይጅምር። ዝተወሰነ ገንዘብ ምስ ኣከበ ማሽን ተኻርዩ ናይ እንዳ ብሎኬት ስራሕቲ ምስራሕ፣ ሲሚንቶ ምሻጥን ይጅምር። ነዚ ስራሕ እንትጅምር መበገሲኡ ገንዘብ 10,000 ቅርሺ ጥራሕ እዩ ነይሩ። እቲ ስራሕ ግና ደሓን የዋጽእ ስለ ዝነበረ ኣብ ዝሓጸረ ግዘ ክልተ ሰለስተ ማሽናት ገዚኡ ምህርቱ ኣስፊሑ ክሰርሕ ጀመረ። ጽቡቕ ኣታዊ እንዳኣተወ ህይወቱ ክቕየር ጀመረ። ኣብዚ ግዘ ነብኡ ዘኪርዎ እውን ኣይፈልጥን። ነክኡ ግና ብዝተፈላለየ መንገዲ እዩ ዝሕግዞ። ኣሮን ኣብ ትሕቲኡ ናብ ከባቢ 20 ዝኾኑ ሰራሕተኛታት ኣለውዎ። ንኦም ጽቡቕ ክፍሊት እንዳኸፈለ ጽቡቕ ኣታዊ የእቱ። ኣብቲ ዝነብረሉ ዓዲ ጽቡቕ ናይ ስራሕ መንፈስ ዘለዎም ተባሂሎም ብምሕራይ መንግስቲ ዕደላ መሬት እንትህብ ኣሮን እውን ናይዚ ዕድል ተጠቃሚ እዩ ነይሩ። ኣብ ናይ ባዕሉ መሬት እንዳሰርሐ ጽቡቕ እንዳነበረ እንዳሃለወ ኣብ መንጎ ዘይተሓሰበ ነገር ኣጋጠሞ። እዚ ዘጋጠሞ ነገር ፈልዩ ንእኡ ዘጋጠሞ ዘይኮነስ ንኹሉ ኣብ ኢትዮጵያ ዝነብር ሰብ እዩ ነይሩ። ብፍላይ ከዓ ትግራይን ኣብ ዙርያ ትግራይ ዝርከብ ከተማታት። ኣሮን ኣብ ምእታው ትግራይ ስለ ዝነበረ ስርሑ ኣብ 2013 ኣብ ትግራይ ብዝተኸፈተ ኲናት ኩሉ ነገር ከም ዘየለ ወደመ። ናብ ከባቢ ፍርቂ ሚልዮን ዝግመት ናውቲ ዑና ኾነ። ገንዘቡ ተሰሪቑ ጥርሑ ተረፈ። ኣብዚ ግዘ ኸዓ ከም ህዝቡ ኩሉ ነገሩ ከሲሩ ንዘጋጠሞ ነገር እንዳተጸበየ ሰላም ንኽኸውን ይጽሊ። እዚ ኲናት ኣስታት 3 ዓመት እንትጸንሕ ኣሮን ካብቲ ሓደ ናብቲ ሓደ እንዳበለ እዩ እተን 3 ዓመታት ናይ ጸበባ ግዘታት ሓሊፍወን። ንሱ ሓሊፉ ሰላም ምስ ኮነ ስርሑ ክጅምር እንትሓስብ ከይሓሰቦ ሓደ ቅድሚ ሕዚ ሲሚንቶ ዘምጸሉ ዝነበረ ወዲ ብልቓሕ ሰሪሑ ክምልሰሉ ብዝብል ናይ ከባቢ 100,000 ብር ሲሚንቶ ኣምጸሉ። ኣብዚ ግዘ ኣብ ትግራይ ብዝነበረ ኲናት ብዙሕ ነገር ስለ ዝዓነወ እቲ ሲሚንቶ ከም እኽሊ እዩ ዝሽየጥ ነይሩ። በዚ ምኽንያት እውን ኣብ ዝሓጸረ ግዘ ዝነበሮ ልቓሕ ከፊሉ ተወሰኽቲ እናኣተወ ጽቡቕ ክሰርሕ ጀመረ። ንባዕሉ ምእማን ክሳብ ዝጽገም ጽቡቕ ለውጢ ኣምጺኡ ጽቡቕ ክነብር ይጅምር። ፈተና ናይ ኣሮን ግና በዚ ኣየቋረጸን ነይሩ። ሓደ መዓልቲ ብዝኾነ ስራሕ ካብ ዝነብረሉ ዓዲ እንትወጽእ ነቲ ዋርድያ ወቒዖም ሙሉእ ኣብቲ ገዛ ዝነበረ ሲሚንቶ ብመኪና ጽዒኖም ከም ዝወሰድዎ ሰምዐ። ክኣምን ኣይከኣለን። ሓድሽ ካብ ዘእቱ ሰሙን ኣይገበረን ነይሩ። ኩሉ ግና ጽዒኖም ወሲዶሞ። በዚ ነገር ኣሮን ኣመና ተስፋ ቆረጸ። ካብ ሕማቕ መነባብሮ ናብ ጽቡቕ ምስ ተሰጋገረ ከምዚ መሰናኽል ብተደጋጋሚ እንተጋጥሞ ተስፋ ቆሪጹ እንታይ ክገብር ከም ዘለዎ ጨነቆ። ዝነበሮ ገንዘብ ሒዙ ኸዓ ናብ ስደት ወጸ። እንትወጽእ ስቕ ኢሉ እዩ ወጺኡ። መቸም ናብራ ስደት ከኣ ከቢድ እዩ። ንኣሮን ካብ መጠን ንላዕሊ ኸበዶ። ኣብዚ ቦታ ምስ ሓንቲ ከምኡ ዝበለት ተሰዳዲት ይፋለጥ እሞ ብሓደ እንዳኸዱ መንገዶም ይመርሑ። ኣብ ጉዕዞ ብዙሕ ብምግባሮም ብደንቢ ተቐራረቡ እሞ ከይሓሰብዎ ፍቕሪ ዝበሃል ነገር ጀመሩ። ንባዕሎም እንዳገረሞም ኣብ ስደት ኮይኖም ፍቕሪ ዝበሃል ምጅማሮም ንኻሊእ እውን መምሃሪ ኮነ። እቲ ሓደ ነቲ ሓደ እንዳተኸኣኣሉን እንዳተደጋገፉን እንትኸዱ ብሸፋቱ ተተሓዙ እሞ ኣመና ክሳቐዩ ጅምሩ። ኣብዚ ግዘ ገንዘብ ንኽኸፍሉ እንትሕተቱ ኣሮን ካበይ የምጽእ? ዝኸፍሎ ነገር ስለ ዘይነበሮ ካብ መዓልቲ ናብ መዓልቲ ስቓዩ ብርቱዕ እዩ ነይሩ። እዛ ኣፍቃሪቱ ግና ወለዳ ደሓን ስለ ዝነበሩ ከፋፊሎምላ እንትትወፅእ፣ ኣሮን ግና ብምንታይ ይውፃእ? ዝገበሩ ይግበሩን ኢሉ ዝኾነ መዓልቲ ብመስኮት ወፂኡ ኣምለጠ። ኣርሒቑ እንትኸይድ ከዓ ሰባት እንትርኢ ሸፋቱ መሲሎምዎ እንትሃድም ብጥይት እግሩ ወቕዕዎ። ለካ እዞም ሰባት ፖላዊስ እዮም ነይሮም። እግሩ ኣብ ዓፅሚ ስለ ዝተወቕዐ እታ ሓንቲ እግሩ ክጎየላ ኣይከኣለን። ንኸባቢ ሓደ ዓመት ተኣሰረ እሞ ብናይታ ዓዲ ሕጊ መሰረት ናብ ዓዱ ተመለሰ። ኣሮን ናብ ኣኩኡ ተመለሰ እሞ ንዝተወሰነ መዓልቲ እንትጸንሕ ኣኩኡ እቲ መንግስቲ ንኣሮን ዝሃቦ መሬት ሸይጡ ቀስ ኢሉ ዝሰርሐሉ ድንኳን ከፈተሉ እሞ ምስራሕ ጀመረ። እዛ ኣብ ስደት ዝተፋለጠ ኣፍቃሪቱ በበይ ከም ዝረኸበቶ ሓደ መዓልቲ ስልኪ ምስ ደወለትሉ ምንም ኣይኣመነን ነይሩ። ምህላው ምስ ፈለጠት ኣብ ውሽጢ ወርሒ ናብ ዓዲ ተመለሰት እሞ ብሓደ ንፋስ ዓዶም እናተናፈሱ ጽቡቕ ግዜ ኣሕለፉ። ብምርኻቦም ተሓጎሱ እሞ ድሕሪ ናይ ክልተ ወርሒ ጻንሒት ተመሊሳ ናብ ዝነበረቶ ዓዲ ተመለሰት። ኣሮን እውን ብህይወት ተሪፉ ብዙሕ ፈተናታት ሪኡ። ኣብ መወዳእትኡ ግና ብዝወሰኖ ሕማቕ ውሳነ እግሩ ተወቒዑ ኮፍ ኢሉ ፈጣሪኡ እንዳመስገነ ይነብር። ካብ ኩሉ ንላዕሊ ግና ናይ ህይወት ትርጉም ዝሃቦ ኣብዚ ሕዚ ሰዓት ውላድ ከም ዝህልዎ ስለ ዝፈለጠ እዩ። እታ ኣፍቃሪቱ ምስ መጸት ድቂ ሒዛ ምምላሳ ነገረቶ። በዚ እዩ ኸዓ ህይወት ፊልም እያ ዝብለና ኣሮን። እሞ ፍትዋት ናይ ማኪ ሚድያ ተኸታተልቲ፣ ናይ ኣሮን ዛንታ ነዚ ይመስል። ከም ዝተምሃርኩምሉ ድማ ኣይንጠራጠርን። ኣብ ሓቀኛ ዛንታ ዝተመርኮሰት። ሰሰናዩ።